ሰላማት፣ ሎማዓንቲ መደብና እውን ጓል ሚዛን ወይ ድማ ሮዳስ ሓፍታ ተቐቲላ እንዳተባህለት እያ። ኣሬስ ሬስ ለ ኢደ ኢለ ሓፅን በንብረት ሄደ ብረት ድስቲ ሓፅኡ እዩ። ኧረ ጓል ራያ ግልፂ ግበርልና፣ እንታይ እያ እዛ ነገር? ከምኡውን ኩላሊት ዝሃባ እውን ዓርሳ ክተጥፍእ ሞኪራ እንዳተባሃለ እዩ። ነብሳ ክተጥፍእ ፈቲና። ቄሬት ኣይትፈልጦም ኢኻ፣ እዛ ዘረብኦም ኣብ እሾኽ እያ ትህርስ። ደው ጋዝ እዚኦም ብቻ ከይኮን እንደገና ካልኦት ፋሕ ዘና ልብሉ ቪድዮታት ናባኹም ሒዘ መፅእ እኒአኹ። ኣቱም ሰባት፣ ኣቱም ሰባት፣ ከመይ ኣለኹም? ከመይ ኣለኹም? ያው ሎማዓንቲ ብልገርም ቪድዮታት ናባኹም መፅእ እኒአኹ። ካብ ሎማዓንቲ ምሳኺ ኮይኑ መዓለይ። ያው ንስኹም እንደገና ነዚ ቻናል ሓድሽ ለኾንኩም እንደገና ሳብስክራይብ ምግባር ጀምሮ። እዚ ቪድዮ እዚ ቤተሰብ ለኾንኩም እንደገና ላይክ እና ቁፅሪ ሓደ ኢልኩም ኣብ ኮሜንት ብምፅሓፍ ንጀምሮ። እዚ ቪድዮ እዚ ቀጥታ ናብ ቪድዮ ንኽድ። እስቲ ፈላማ ቪድዮና እስቲ ብናጓላት ዝኾነ ነገር ተባሂልና ኢና ሰሚዕና ንምፃእ። ኣጓላት ባ እንታይ ክንኮንክን ለወዲ ካርዲ ስደደለይ ማል ሓድግክኖ? ካብ ካርዲ ስደደለይስ ናብ ኣይፎን ሞባይል ግዝአለይ ዲኽን ተሸጋጊርክን ኮንክን? እዉ፣ ተለኻኸም እዩ። ተለኻኸም እዩ። እንታይ ይኹን እዚስ ብጣዕሚ እዩ ዝገርመኒ ኣለና። እንታይ ክንኮንክን ካርዲ ስደደለይ፣ ካርዲ ስደደለይ ነይሩ ቀደም። እዛ ዋግዕ ተቢልካ ሓንቲ ቸከስ ግዛዕስ ካርዲ ስደደለይ ግዛዕ ትለካ። ኸዚ እንታይ እዩ ናብ ኣይፎን ዲኽን ሰጊርክን ኢኽንስ ወይስ እንታይ እዩ? እዚ ነገር እዚስ ብጣዕሚ እየ ቃ ጨኒቕኒ እና መልስኽን እስቲ ኣብ ኮመንት። መልስኽን እስቲ ኣብ ኮሜንት ደቂ ዓበይቲ። እወ ትብላ ተኾንክን ላቭ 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 ምልክት ሃባ። ኣይ የኾን ትብላ ተኾንክን እንደገና ቁፅሪ ሓደ ጠውቃ ኢኽን ደቂ ዓበይቲ። ሓሲብኩሞ ዲኹም ግን? ንሽምግልና ሽዱሽተ ብዕረ፣ ንመርዓ 10 ብዕረ፣ ንመልሲ ኣርባዕተ ብዕረ፣ 20 ብዕረ ማለት እዩ። እሺ። ድሕሪ ተወሰነ ግዜ ንፋታሕ ትብለካ ከላ፣ ግደፎ ንክትፈትሓ፣ በስመ ኣብ! ንክትመውትን ከይትፈቕደላ፣ ንክትመውትን ከይትፈቕደላ ማለት እዩ። ሜቢ እንተ ሞይታ ንሳ እኳ ካብዞም ቤተሰብ ከምኡ ኢሎም ዝቕፅሉ ክተምፅእ ኣለካ። ከምኡ ኢሉ ዝቕፅል ማለት እዩ። 20 ብዕራይ ዝኣክል እዮም ጠፊኦም ዘለዉ። እሺ። 20 ብዕራይ ማለት እዩ። ካብዞም ዘምፀኻዮም ቤተሰባ ደገ በፂሐ ክመፅእ እየ፣ ኣብ ከምዚ ቦታ በፂሐ ክመፅእ እየ ከይትፈቅድ። ተያያዥ፣ ተያያዥ የድሊ እዩ፣ ተያያዥ ማለት እዩ። እና ደቂ ዓበይቶም ስማዕኹም ኢኹም። ከምዚኣ 20 ብዕራይ ሂብኹም እኳ፣ 20 ብዕራይ ማለት ቢያንስ 1.5 ሚልዮን ከውፅእ እዩ። 1.5 ሚልዮን መርዓ ግና እንታይ ዳስ ለይብሉ መርዓ ዲኻ ትሕልፍ? ወይስ ስዋ ለይብሉ ስዋ? ከይትፈቕዱ ኢኹም ደቂ ዓበይቲ፣ ላብዚኣ ክትወፅእ ተላ ከይትፈቕድላ። ናይ ኣይ ትላ ትኾንክን ደቂ ዓበይቲ ኣብ ኮሜንት ንጋና። ንቐፅል እስቲ ጓል ራያ ከ እንታይ ኢላትና እኒኣ ሰሚዕና ንምፃእ። ከመይ ማለት? እሺ። ካብ ሓፃቢት ብረት ድስቲ ኣይወልደ ኣሬስ ሬስ ለ ኢደ ኢለ ሓፅን በንብረት ሄደ ብረት ድስቲ ሓፅኡ እዩ። ወይ ንፃረፎ ዲ ፍለጥ ጋይስ። ኣትዋ ድምፃ ፀፀርፊ እንዲ ዝረሳሕ። እዋይ። መቐኒ ኣግኒ ኢለ። እኽሊ ነገር ብትኩሱ ይጨለ። እንድሕር ዝሑል ማ ደስ ኣይብላ ሻዒት ድሓ። ሕዚ ሙልጭ ልጭ ካብሎ ኢለ ማዓንቲ ዝፀራርፈ ናጋ ስማ ያልዕለካ ናጋ በቃ ኤክስፓየር ዴት ክገብር እዚ ነገር ዝጠፋፋ እዩ። ለኣነ ስሞይ ፀውዑ ለኣብነት ሲ ካብኣስ ክወልድ ኣይደሊ። ዋ፣ ኣነ ኸሹ ለደ ዕጡን ሸለፍ እኮ እዩ። ዕጡን ሸለፍ ሌላ ግና ኸ ኣይወሃዊ። ሶሪ ጋይስ፣ ናተይ ዕጡን ሸለፍ እዩ። ዋ፣ ሽሉ ኩሉ ስብኣይ ስለ ዝኾነ ኣይትወሃዊ። ስለዚ ኣነ ሓደ እዚ ንብረተይ ዕጡን ንብረት እዩ። ስቆለ ላግነኹ ኣብ ፃዕዳ ነበርኩ፣ ኣብ ናይጀርያ ነበርኩ ድበለ ሸለፈይ ኣይወሃዊ። ዕጡን ንብረት እዩ ድነኒ። ያው ጋይስ ሰሚዕኹም ኢኹም ጓል ራያ ኣለ ዕጡን ንብረት እዩ እንዳበለት እያ። ወርቂ ኢኹም ውሰድዎ እዚ ንብረት ዘዝንዮ። ያው ትሰምዑ ኣለኹም ኢኹም። እሱ ይኹን ኢለ ሓፀብቲ እያ ደቂ ዓበይቲ። ንቐፅል እስና ቪድዮ ላይክ ምግባር ከይትርስዑ። ጉዳይ መፂፃ፣ ንእኽለ ማይ ንእሽተይ ጌርካ ቆልዑ ሰፈር ሙሉእ ክፅውሉኻ ተለዉ ፓርት 2 እኒኣ እዚኣ ሰሚዕና ንምፃእ። ሄሎ። ታዚኦም ይርደሙ። ኣንታ እኽለ ማይ የለን ድዩ? 1 ሰዓት እኮ ጌርና ዝኸፊልና። ሄሎ። እንታይ ፈሊጡ ወደይ? ሲኢንከ ድዩ? እወ። ከላ ወርዳት። ንስኻ ኸ? ኣንተ ትርኢ እንደለኽን ሸሓነ ጥራሕ ሒዘ መፅየ። ዋይ። ኪድማ ትበርዕ ፀውይ፣ ኪድ እስኪ። ሄሎ። እሺ፣ ሓንሻ ንደማመፅ። ድምፂ ሕሾኽ ሕሾኽ ግዛዕ ኣይጥፋእ። ያው እታ ጉዳይ ቆልዑ እንዲዮም ፀይቖማ፣ ግን እንታይ እሞ ክግበር? ሄሎ። ያው ኣነን ሰበይተይን ሸሓንን ጎማን ሒዝና ዝወፃና እኽለ ማይ ክንልምን እዩ፣ እኽለ ማይ ተወዲኡ። ኣይቲ ጉዳይ። ሕዚ እንታይ መሲልኩም? እቲ ገዛ ፈሊጥኩሞ እኒኦኹም። ሄሎ። ንዓመታ ማንም ከይተርፍ። ኣፅቢቕና ክንክሕስ ኢና። ሄሎ። ሕዝስ ምረቓ ይትርፉ እሞ፣ ምርቕ ምርቕ ኣቢልኩም ቀስ ኢልኩም መሰስ መሰስ በሉ። ኣታ መን ኢኻ? ዓፂና እኮ ኢልና። ዋ። ያው ደቂ ዓበይቲ ሪኢኹሞ ኢኹም። ከመይ ትሪእዋ እሞ ደቂ ዓበይቲ፣ እኽለ ማይ ተወዲኡ ኣብ ገና ኣብ ንጎ ትውዳእ ተሎ፣ ቆልዑ ሃገር ሙሉእ ክፅዋዕ ተሎ እና የተዓደምኩም እዩ ደቂ ዓበይቲ። ተዓዲምና ኢና። እዛ ኢና ቪድዮ ንወድእ እያ። ሓቢርና ክንኸይድ ኢና ደቂ ዓበይቲ። Kasongo yeye. Mobali na nga. Kasongo mbona wewe. Songa libala. Yeye. Kasongo mbona wewe. እንታይ ኢሉ ኣለኹም? ብህይወትና ሃለየ ይቐልጣ ኣለዋ። እዚኣ ከባድ፣ እዚኣ ከባድ፣ እዚኣ ከባድ እያ ደቂ ዓበይቲ። ንቐፅልና ቪድዮ ላይክ እናገበርና ንሕለፎ፣ ሳብስክራይብ ምግባር ከይትርስዑ። ፍቕረኛኻ ወይ ንዓይ ምረፅ ወይ ኩዕሾ ምረፅ ትብለካ ተላ። በይነይ ይሕሸኒ። ያው ጋይስ፣ እንታይ ኢኹም ትመርፁ ንስኹም ኸ? እስቲ ፍቕረኛ ትብሉ ተኾንኩም ልቢ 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 ምልክታዊ ኢኹም። ኣይ ኩዕሾና ትብሉ ተኾንኩም እንደገና ቁፅሪ 1፣ ቁፅሪ 1፣ ቁፅሪ 1 ለኣኹ። ኣብ ጓላት ለ ኣይ ሞንጭ ኩዕሾ ልብሉ ተኾይኖም ኤንድሊ ትብላ ተኾንኩም ለ ቁፅሪ 1 ግበራ ኢኹም ደቂ ዓበይቲ። ንቐፅል። ተምሃሩ ንብለኩም ለና ከምዚ ከይትኾኑ ኢና። ንቐፅል። ያው ደቂ ዓበይቲ ከምዚኣ ከይትኾኑ ኢኹም። ኣጓላት እውን ናብ ነፋሒቶ ጀሚረን እኒአዋ። እስቲ ርኢና ንምፃእ። ጉዳይ መፂፃ፣ ጉዳይ መፂፃ። እዚኣ እታ ዋና ሓሳብ መፂኣ። ከምዚ ጌርክለ ትሽውዳ ደሊኽን ኣትን ሕደጋ እንደይ ነፋሒቶ ምእታይ ተጀሚሩ። እዚኣ ከባድ፣ እዚኣ ከባድ እያ ደቂ ዓበይቲ። ሕሜት ፓርት 2። እስቲ ናጓላት ሕሜት እውን ርኢና ብልና ንምፃእ። ኣጓላት ሃሊኽን ላይክ ገራ ኢኽን። ሃይ ሃይ፣ ሰላማት ጋይስ። ያው ከዛ ዝኹሉ ግዜ ለኣኹም ፍትሕ ዝንዕን ክንብል ዳናይትና ቤቶ ጎንኹም ተገኒና ኣለና። እዚ ጨጉርና ጭፍርና ተሰሪሕና፣ ቢዩቲፉል ሄር ኮምፕሊትሊ ማለት እዩ። ግን ወይ ባ። ቤት ወይ። ናብ ቀዳማይ ኤክስ ኢግኒዮስ። ናቲ ድዩ? ናቲ ዝበሃል ኤክስ ማለት እዩ። ብቐዳማይ ኮስ ንዓይ ጥፋ ገብር ቤት ትነግሮ ኣያ ዳናይት ግዛዕ ኢሉስ ቸከስ ሓፊቕና ኸደ። ኣነ ኸ ሰብ ድየ ገይረ ቆፂረዮ? ሰብ ጌርናዮ ንቆፅረ እዩ ዝረበሉ። ቀፃሊ ክሳዕ ንመፀኩም ላይክ፣ ሼር፣ ሪፖስት፣ ኮፒ ሊንክ፣ ፎሎው እናገርኩም ኣተባብዑና። ቻው ቻው። ማይ ላቭ። ማይ ላቫት፣ ንፈትየኩም ኢና። እሺ፣ ቴንክ ዩ፣ ቴንክ ዩ። እሺ ዳናይትና፣ እምዚኣ ኮንክን ትገብራ ጓላት። በስመ ኣብ፣ ፍጥር የቢልዋ ደቂ ዓበይቲ፣ ፍጥር ማለት እዩ። ከመይ ኸ መን ኸ ነገሮ? መግረሚ ብጣዕሚ። እስቲ ርኢና ንምፃእ። እስቲ ስምዑ እዚኣ ናይ ሓንቲ ነገር ብዛዕባ ዳዊት እውን ዝኾነ ነገር እስከ እምበልኹም። እዛ ጓልታ ጸማቒት ስዋ ድንጉልንኡ ወሲዳ ጉሒፋቶ። መን መን ድዩ ወዲ? ዳዊት ድዩ ወዲ? እቲኣ ወዲ? ኣነ እዚኣ የለኹላይ፣ እዛ ጉዳይ እዛ እዚኣ የለኹላይ። ንስኹም ከመይ ትሪእዋ ደቂ ዓበይቲ? ንቐጽል ስና ቪድዮ። እስቲ ለይፋታሕ ዓርክታ ኣሊኩም ወይ ድማ ደድሕረኹም ዘር ዓርክታ ኣሊኩም እስቲ ኣብዛ እዚኣ ኣብ ኮሜንት ሽሙ እስቲ ናብ መጀመርያ ፊደሉ ዝተቐምጠ ቅምጠ ብለኹም ደቂ ዓበይቲ። ክብልዐለይ፣ ክብልዐለይ፣ ክብልዐለይ ኮይዛ። እስቲ ደቂ ዓበይቲ ዛውዝንያ ሰሚዕና ንምፃእ። እሺ ጋይስ፣ ሎማዓንቲ ናይ ሮማንቲክ ላይፍ እየ ከዋግዐኩም መፅየና። እሺ። ፍቅረኛይ ናይ ቦይፍሬንድ እንታይ ኢልኒ? ኣነ ምንም ኢለኪ በቃ ፍቅረይ ክገልፀልኺ ስለለይኽእል ዓለም ሂበክኒ ኢኹ፣ ዓለም ውሰድያ ኢልኒ። እሞስ እንታይ ድያ ሕዚ ለጨናንቐኒ ኣሎ መሲልኩም ጋይስ? ብሽመይ ምስ ኣዘዋወረለይ እዛ ዓለም ሲ ንስኹምስ ኣበይ ኢኹም ክትኾኑ እዩ። ኦረዲ እዛ ዓለም ኣነ ክወስዳ እየ። ንስኹም ግን ኣበይ ኢኹም ትኾኑ? በቦታኹም እናዘጋጀኹም ጽንሑ። ድሓረ ከይትፈናቐሉ ኢለ እየ። እስቲ ሞራል ናህባ እዛ ሓፍትና እዚኣ። ከባድ እያ። ከምዚ ገይሩ ዝሸወደክ ሰብ ኣሕዲርክ ከይኾን። ከምዚኣ ገይሩ ኣሕዲርክ ከይኾን። ከምዚኣ ገይሩ ዝሸወዳ ጓል እስቲ ሞራል ናህቦ። ኣምታይ ኢና ክንነብር? እስኺ ዶ ክትነብሪ፣ ሕና ኢና ክንነብር፣ ሓቢርና ክንርኢ ኢና። ብላይክ መጠንና ክንሪኦ፣ ንቐጽል እስቲ። ከምኡ እውን ሚዛን ተስፋይ እውን ኣብ ፌስቡክ ገጹ ዝኾነ ነገር ኢልና እኒኦ። እስቲ ርኢና ንምጻእ። ንእሽተይ ዕሸለይ ኣልቦ ኣበር ጨዋ ሓፍተይ ብኽንደይ ኣጓብዝ ተኸቢርኺ ዓብይኺ ግን ግን በይንኺ ረኺቦምኺ ሓፍተይ ደምኺ እኳ ደም ንጽህቲ ክንደየናይ ከይሰዶም መንግስቲ ሰማያት የዋርስኺ ይመስለኒ። እና ደቂ ዓበይቲ፣ ሪኢኹም ኢኹም ሚዛን ተስፋይ እውን ኣብ ናይ ፌስቡክ ገጹ ዘዝንዮ ፎቶ ፖስቱ እኒኦ። እና ሞይታ ተኮይና፣ ሞይታ ኣይመስለኒ። ንኣ መንግስቲ ሰማያት የዋርሳ ናሃልና ንቤተሰብ እውን ንሚዛን ተስፋይ እውን ጽንዓት ያውኹም ናሃልና ንሕለፎ ዝብዝንዮ ቪድዮ። ንቐጽል ስና ቪድዮና ደቂ ዓበይቲ። ክትምርቕኒ ኢለ እኮ እየ መፅየ። ጨጉሪ ድዩ ክፅብቕ? ጨጉረ፣ ጨጉረ። ኣቲ ማእስ ምርቕኒ ኢለ እኮ እየ። ማእስ ትምሸጢ ኣብ ቲክቶክ ኩሉ ግዜ ዝርእየኪ ማእስ ትምሸጢ ጨጉሪ ምሽ ተቆኒንክ ነርኪ እንታይ እዋን ፈቲሕክዮ? ሽርበ። ኣብ ገዛይ መፅአን እንድየን ዝሰርሓኒ። ዘለኽንኦ እዩ ፂፂፅ ክትብላ ትውዕላ ናተይ ካብ ዓመት ኣይስራሕን ፀጉረይ። ድሕሪ 5 ዓመት እኮ እየ ሓንቲ ግዜ ሽርቦ ተቆኒነ በቐዳማይ። ያ ግዜ ያ ኣብኡ ግዜ የብልኩምን። 2019 ምስ ተቆነንኩ ወይ ለው ከምዞ ኣይ። That's why እንዴ እሞ ናብኡ ቅድሚ ምምፀይ ተቀጭ ክብል ኢለ እኮ እየ። ፕሮሰስ እኮ ትሰልጥ ኣላ ሓቢብቲ ንእሽተይ መዓልቲ ይቐሪዋ። ሕጂ ቅድሚ ምምፀይ እዚኣ ፂፂፅ ይብል። ምክንያቱ ኣብኣ ከይደ ግዜ ይረክብን እየ። ከምዚ ኣብዚ ዝቆብጦ ዘለኹ ይቀብጥን እየ ምሽ? ያ ከምኡ እንድዕብ ገለ ገለ ደኣ ህሉ ኸውን እምበር ኣብ ገለ። ዳዊት እውን ስለኾነ ነገር ኢልና ሰሚዕና ንምፃእ። ግን ዳዊት ንእሽተይ ክሊል ኣብተ እዚኣ ትግርኛ ድዩ ዝስዕሰለት እዩ። ከምኡ ነሽነሽ ዝኾነ ነገር ኢልና ነሽ ሰሚዕና ንምፃእ። ነብሳ ክተጥፍእ ፈቲና ኣብ ሕክምና ኣላ ዝብል ዜና ክዝርጋሕ ውዒሉ ኣሎ። ዘኪርኩማ ትኾኑ ኣብ ዝሓለፈ ሰሙን ልክዕ ከም ሎሚ ኣብ ኢንተርቪው ናይ ሰይፉ ቀሪባ ናይ ኮላሊት ጸገም ከም ዝነበራ ንዓኣ ኣፍቃሪኣ ድማ 4 ዓመት ከም ዝሓገዛ ከም ሕክምና ከም ዝመላለሳ መጠረሽትኡ ኩሊት ናቱ ሂቡ ከም ዘድሓና ተዛሪባ ነይራ። ንጽባሒቱ ኸዓ ሰብኣያ ኣብ ላይፍ ወፂኡ እወ ኩሊት ሂበያ ኣድሒነያ ኣብቲ ሽግር ዝነበረትሉ ግዜ ኣነ ሓጊዘያ ግን እሳ ምስ ደሓነት ጠሊማትኒ ገዲፋትኒ በቃ ኣነ ነፍሰይ ከጥፍእ ክንደይ ግዜ ፈቲነ ኣብ ሽግር ኣለኹ ኣብ ጸገም ኣለኹ ብዘንካ ኣብ ጭንቀት እየ ዘለኹ ኩሊት ስለ ዝሃብኳ ኣይጠዓስን እየ ግን ንዓይ በዲላትኒ ኣገሊሉ፣ በቃ እንዳነበዐ እንዳሓረቐ ተዛሪቡ ነይሩ። ብድሕሪኡ ሰሙን ሙሉእ ብዙሓት ኢትዮጵያውያን ክፀርፍዋ ከዋርድዋ ጀሚሮም። ንምንታይ ሓስያ ኢንተርቪው ትዛረብ ፈቲሓቶም ከላ ፈቲሑ ኢላ ዘይትዛረብ ገሊሎም ማለት እዩ። ድሕሪ እዚ ኩሉ ግን ሎሚ ኣብ ዝተዘርግሐ ዜና ነብሳ ክተጥፍእ ፈቲና ብምባል ድሮ ክዝርግሕዋ ጀሚሮም ኣለዉ። ሕጂ ሰብ እኳ እላገፅ እዩ ዘሎ ኩሊቱ ከይሃበትሉ ነብሳ ክተጥፍእ፣ ኩሊቱ ከይመለሰቶ ነብሳ ክተጥፍእ ብምባል እላገፁ እዮም ዘለዉ። ኣነ ግን ናይ ሰንበት ሓንቲ ቁም ነገር መልእኽቲ ክሕልፍ ዝደሊ፣ ይቕሬታ ምባል ከሎ ሰኣን ይቕሬታ ምባል በቃ ተጋጊ ኣይተሓዙለይ፣ ከምዚኣ ገይረ እሞ በቃ ይቕሬታ ኢላ ዘይትዛረብ ይቕሬታ ዘይትሓትት ንኣምላኽ፣ ሰኣን ይቕሬታ ምባልስ ነብሳ ክተጥፍእ፣ ሰኣን ይቕሬታ ምባል ካብ ይቕሬታ ምባል ንላዕልስ ነፍስኻ ምጥፋእ ይቐልል። ነውሪ ነውሪ። ስለዚ ብዙሓት መንእሰያት ኢኹም ንዓይ ትሰምዑኒ ዘለኹም ኣብ ህይወት ዝኾነ ጉድለት ምስ ዘጋጥመካ ዝኾነ ስሕተት ምስ ዘጋጥመካ ዝኾነ ጌጋ ነገር ወላ ምስ ትገብር ይቕሬታ ኢልካ ንኣምላክካ ንሰብ ንቤተሰብካ ንዝኾነ ይቕሬታ ኢልካ ጉዳይካ ኣመዓራሪኻ ምንባርካ ኢኻ ክትቅፅል ዘለካ እምበር ነብስኻ ተጥፍእ ካብ ይቕሬታ ምባልስ ነብስኻ ነውሪ እዩ ክድገም የብሉን ጌጋ እዩ እናበልኩ እየ ኣየሳ። እና ሰሚዕኹም ኢኹም ሓቂ እዩ ነሽነሽ ናይ ይቕሬታ ምባል ባህልና ለዩ፣ ይቕሬታ ኢልካ ምትሕባር ነይሩ ክኾን ነይርዎ ካብ ነብስኻ ምጥፋእ እና ንቐፅል እዚ ቪድዮ እዚ ንሕለፎ። 11 ሰዓት ሰሪሐ ዘቐቲ ሰብኣይ ኣነ እያ። ሰሪሐ ዶ ጥረኽዎ ወይ ሰሪሐ ዘምፃኽዎ? ታዋይ ኮይኑ ሸላ ቡሬ ካብ ክሳደይሲ ቡሬ መንጢሉ ድወስዶ። በረ ዓርከይ። ሓንሳብ ኣዛርብ። 144 በሎ። ካሎ ሚዛን ጀሚርካ ግዲ። ኣታ ሚዛን ጀሚረ እዚኣ። ደይብ። ደይብ ባ። ደይብ እኮ። ኣይ፣ ፈሊጥኻስ። በርሄ ሙት፣ ደይብ። ኣታ ወላላ ዘለልካ ርገጻ ጠቕላላ ደሚረ ነግረካ እየዋ። ስበር። ካብ እየ ጉያ ከመጽኻማ ደይብ። ማዚ መቐብርኻ። ኣታ ቃል ዓርከይ ሰይ ዶ ምገረኒ። ዳቃል ትፈልጦ ዶ? ኣረ ቃሉ ትፍለቓ። الواتس وارباريس في السواق عزيز، أنا ما بسيبها، أنا ما ከምዚ ያልካ ግና ብዘፍትያ እኒኣ ሰላጣ። ከባድ እያ፣ ከባድ። ቀዳመይቲ ክእስር ዝግበአኒ እኮ ኣነ እኮ እየ በዓረይ። እዋ፣ ካብ ነብስኻ እኳ እዩ ዝጅምር። ጌም ተጻዋታ ንዕነ ኢልካ ተምጽኣን፣ ብድሕሪኡ የራስነን፣ ደቂ ኤረይ ከኣ ትፈልጦም ኢኻ፣ እዛ ዘረበኦም ኣብ እሾኽ እያ ትህርስ። ቤብ ዶ፣ ገለ ዶ፣ ገለ ዶ። ዋ፣ ኩላ ኣነ የምጽአያ መዓሪተይ። ቀዳመይቲ ለሓሲት ኦሪጂናል ባዕለይ እየ። እዋ፣ ኦሪጂናል ለሓሲት ገጸይ ትከወል። እንታይ፣ ካበይ እየ ክመጽእ ኣነ ብሱሩ እንዶ? እዋ፣ ጸረ ሃገር ዝኾንኩ ቆልዓ። ያው ጋይስ፣ ናይ ሎማዓንቲ ቪድዮና እዚ ይመስል ነይሩ። ቀጻሊ ብኻልእ ሽካብ ንራኸብ። ሳብስክራይብ ዘይገበርኩም ሳብስክራይብ ግበሩ ኢኹም። ላይክ ዘይገበርኩም እንደገና ላይክ ግበሩ ኢኹም። ይመችኹም።